ሰላም ጥዕና ሃበለይ ዝኸበርኩም ተመልከትና፣ ካብ ኢቲቪ መደብ ቋንቋ ትግርኛ ዕለታዊ ማዕዲ ዜና ካብ ሰዓት ጀሚሩ ናባኹም ከብል እዩ። ማዕዲ ዜና እናመራሕኩ ናዝሬት በሪሁ ሓቢረኩም ክጸኒሐ። ሰናይ ምክትታል። መዓልቲ ሰንደቕ ዕላማ መጻኢ ሶኒ ክኽበር እዩ። መዓልቲ ሰንደቕ ዕላማ ዝመጽእ ሶኒ 5 ጥቅምቲ 2016 ዓመተ ምህረት ከም ዝኽበር ቤት ምኽሪ ተወከልቲ ህዝቢ ኣፍሊጡ። እቲ መዓልቲ ልዕልነት ሰንደቕ ዕላማና ንሕብረ ብሔራዊ ሓድነትና ንሉዓላውነትናን ዋሕስናን ብዝብል መሪሕ ሓሳብ እዩ ንመበል 16 ግዜ ክኽበር። ምኽባር እቲ መዓልቲ ንሕብረ ብሔራዊ ሓድነትናን ሓድነት ንምጥንኻርን ሉዓላውነት ምንቓሕ ንምፍጣርን ዓብዪ ትርጉም ከም ዝህልዎ ተሓቢሮም። ንኽብርን ረብሓን ሃገር ኩላትና ግደና ንምውፃእ ኣብ ቅድሚ ሰንደቕ ዕላማ ዳግማይ ቃልና ንሕድሰሉ ዕለት ክኸውን እዩ እውን ኢሉ እቲ ቤት ምኽሪ። እቲ በዓል ኣብ ትካላት መንግስቲ ፌደራል፣ ክልላትን ክልቲኤን ምምሕዳር ከተማታትን ኣብ ካምፕታት ሰራዊት ምክልኻል ከምኡ እውን ኤምባሲታትን ሚስዮናት ኢትዮጵያን ኣብ ተመሳሳሊ ሰዓት 4:30 ረፋድ ብድሙቕ ኩነታት ከም ዝኽበር ተገሊጹ። ብቤት ጽሕፈት ቀዳማይ ሚኒስትርን ተጸዋዕቲ ትካላትን ኣብ ክረምታዊ ፕሮግራም ምግባረ ሰናይ ዝተሃነጹ መንበሪ ዓቕመ ደካማታትን ኣብያተ ትምህርትን ርኽክብ ተሳሊጦም። እቶም ኣባይትን ኣብያተ ትምህርትን ዝተሃነጹ ኣብ ምምሕዳር ከተማ ሸገር ክፍለ ከተማ ፉሪ ወረዳ ገዳ ፋጂ እንትኾኑ ንህንጸትን ዝተፈላለዩ ናውትን 21.9 ሚልዮን ብር ወጻኢ ከም ዝተገብረ ተሓቢሩ። ኮሚሽን ሃገራዊ ተሃድሶን ቤት ምኽሪ ትካላት ሲቪል ማሕበረሰብ ኢትዮጵያን ብሓባር ንምስራሕ ዘኽእሎም ስምምዕነት ፈሪሞም። እቲ ስምምዕ ኮሚሽነር ኮሚሽን ሃገራዊ ተሃድሶ ኣምባሳደር ተሾመ ቶጋን ተወካሊ ዋና ዳይሬክተር ቤት ምኽሪ ትካላት ሲቪል ማሕበረሰብ ኢትዮጵያ ሃና ወልደ ገብርኤልን እዮም። ብመሰረት ስምምዕ ነበር ተዋጋእቲ መሊስካ ብምጥያሽ ናብ ሲቪል ህይወት ንምምላስ ኣብ ዝውገኑ ስራሕቲ እቶም ትካላት ብሓባር ክሰርሑ እዮም። በዚ ድማ ሃፍቲ ምትእኻብ፣ ስራሕቲ ምሃብ ግንዛበ ኣብ ምስራሕ፣ ሓበሬታ ምልውዋጥን ኣብ ህንፀት ዓቕምን ብሓባር ንምስራሕ ተስማዕሚዖም እዮም። ነበር ተዋጋእቲ ናብ ዝቐደመ ህይወቶም ናይ ምምላስ ስራሕ ናይ ኩሎም ኣካላት ምትሕብባር ከም ዝጠልብ ኣምባሳደር ተሾመ ቶጋ ኣገንዚቦም። እቲ ዝተገብረ ስምምዕ ዓብዪ ጅማሮ ከም ዝኾነ ብምሕባር ኣብ ዝተፈላለዩ ከባብታት ዘላቒ ሰላም ንምምጻእ ዝህልዎ ረብሓ ዕዙዝ ከም ዝኾነ ግልጋሎት ዜና ኢትዮጵያ ጸብጺቡ። ሃና ወልደ ገብርኤል ብግደአን ነበር ተዋጋእቲ ናብ ንቡር ህይወቶም ኣብ ምምላስ ከይዲ ዕውት ንክኸውን እቲ ቤት ምኽሪ ትጽቢት ዝግበረሉ ግደ ከም ዘበርክት ኣረጋጊጸን። ሚኒስተር መዓድን ኣብ በጀት ዓመት 2016 ዓመተ ምህረት ናብ ወጻኢ ዕዳጋ ካብ ዝቐርቡ መዓድናት 500 ሚልዮን ዶላር ሸርፊ ወጻኢ ንምርካብ ከም ዝተለመ ኣፍሊጦም። ሚኒስትር ዴኤታ መዓድን ሚሌ ማቴዎስ እቲ ትልሚ ንምዕዋት ኣብቲ ዓውዲ ምስ ዝተዋፈሩ ኩባንያታት እናተሰርሐ ከም ዝርከብ ኣብሪሆም። ብፍላይ ዓቕሚ ምልማዕ ኩባንያታት ንምድንፋዕ ሓገዝ ከም ዝግበር ብምሕባር መዓድናት ኢንዳስትሪ ሓዊሱ ኣብ ወጻኢ ንግዲ ምሕፋስ መዓድናት ንምውሳኽ ብዕቱብ ከም ዝስራሕ ገሊጾም። ብኻልእ መዳይ ኣብ ኣለሻን ልምዓትን መዓድን ዝዋፈሩ ዓለም ለኸ ኩባንያታት ቁጽሮም ንዓበየ ከም ዝመጸ እቶም ሚኒስትር ዴኤታ ኣብሪሆም። ብፍላይ ንዓመታት ኣብ ኣለሻ መዓድን ዝተዋፈሩ ኩባንያታት ኣለሻኦም ዛዚሞም ናብ ምልማዕ እናተሰጋገሩ ከም ዝርከቡ ኣመላኺቶም። ኣብ መዓድናት ኒኬል፣ ኮፐር፣ ታንታለም፣ ለቲየም፣ ፖታሽየምን ካልኦትን ዝተዋፈሩ ኩባንያታት ኣብ ዝቕጽሉ ዓመታት ኣለሻ ብምዝዛም ናብ ስራሕ ከም ዝኣትዉ እውን ምብርሆም ተሓቢሮም። ኣብ ክልል ትግራይ እናተዋሃበ ዝጸንሐ መልቀቕ ፈተና ተምሃሮ 12 ክፍሊ ተዛዚሞም። ካብ 29 መስከረም ክሳብ 2 ጥቅምቲ 2016 ዓመተ ምህረት ኣብ ክልል ትግራይ እናተዋሃበ ዝጸንሐ ሃገራዊ መልቀቕ ፈተና ተምሃሮ 12 ክፍሊ ተዛዚሙሎም። እቲ ንኣርባዕተ ተኸታተልቲ መዓልትታት እናተዋሃበ ዝጸንሐ ሃገራዊ መልቀቕ ፈተና ብዝተረጋግአ ኩነታት ከም ዝተዛዘመ ሓላፊ ቢሮ ትምህርቲ ግዝያዊ ምምሕዳር እቲ ክልል ዶክተር ኪሮስ ጉዑሽ ገሊጾም። ዶክተር ኪሮስ ኣብ ማሕበራዊ ሚድያ ገጾም ኣብ ዘመሓላለፈዎ መልእኽቲ፣ እቲ ፈተና ብዝተተለመሉ መንገዲ ንኽዛዘም እጃሞም ንዘበርከቱ ካብ ፌደራልን ክልልን ዝተሳተፉ ኣካላት ምስጋናኦም ኣቕሪቦም። ተፈተንቲ ተምሃሮ እውን ከበድቲ ጸገማት ተጻዊርኩም እቲ ፈተና ብዝተረጋግአ መልክዑ ንኽዛዘም ብጽሒትኩም ስለ ዝተዋጻእኹም ምስጋና ይግባእኩም ኢሎም። ንደቅና ዝሓሸ ትምህርቲ ምሃብ ተዘይተኻኢሉ ከም ማሕበረሰብ ዝዓበየ ክሳራ ኢና ክነተኣናግድ ክብሉ ሚኒስትር ትምህርቲ ፕሮፌሰር ብርሃኑ ነጋ ተዛሪቦም። እቶም ሚኒስትር ኣብ ከተማ ጋምቤላ ዝርከቡ ቀዳማይን ካልኣይን ብርኪ ኣብያተ ትምህርቲ ኢለይ ዑደት ኣሳሊጦም። ድሕሪ ዑደቶም ምስ ኣካላት ምምሕዳር ትምህርቲ፣ መምህራንን ተምሃሮን ኣብ ከይዲ ትምህርቲ ጠሚቶም ተዛትዮም። ኣብ ዘተኦም ድማ እቶም ኣብያተ ትምህርቲ ንዝሓለፉ ብዙሓት ዓመታት ዜጋታት ተማሂሮም ዝወፅሎም ይኹኑ እምበር ኣብ ፅሬት ትምህርቲ ብዝተደለየ ብርኪ ከም ዘይተሰርሐ ኣብሪሆም። ኣብ ዝሓለፉ ክልተ ዓመታት እውን መዛዘሚ ፈተና 12 ክፍሊ ካብ ዝወሰዱ ብዙሓት ተምሃሮ ዝሓለፉ ተምሃሮ ኣዝዩ ውሑድ ቁፅሪ ከም ዝነበረ ኣዘኻኺሮም። ነዚ ድማ ተሓተቲ መንግስቲ፣ ሰራሕተኛታት ምምሕዳር ትምህርትን መምህራንን ከም ዝኾኑ ዝተረኸበ ሓበሬታ የረድእ። መናእሰይ ንናይ ጽባሕ ህይወቶም ሰላማዊ ሃዋህው ይፈጥሩ ምህላዎም ኣብ ኢቲቪ መደብ ዳጉ ቀሪቦም ዘተ ዝገበሩ ተሳተፍቲ ገሊጾም። ኣብቲ ዘተ ብማሕበረሰብ ካብ ዝተወደቡ መናእሰይ ወጻኢ ኣብ መላእ እዛ ሃገር ዝርከቡ መናእሰይ ዝሳተፍሉ መንገዲ ክመዓራረ ከም ዝግባእ ድማ ተመላኺቱሎም። ንጸብጻብ መቅደላዊት ደረጀ ኣብርሃም ፍስሃ። ኢትዮጵያ ብብዙሓት ዘይምርድዳኣት ኣደዳ ጎንፅን ኲናትን ምዃና ታሪኻት የረድኡ። ከም ሃገር ኣብ ምርድዳእ ንምብጻሕ ብዙሓት ስራሕቲ ዋላ እንተተሰርሑ ኣዕጋቢ ለውጢ ከም ዘይተረኸበሎም መረዳእታታት የመላኽቱ። እዚ ድማ ኣብ በብዘፈሩ ዘሎ ዘይምርድዳኣትን ከም ሓንቲ ሃገር ዘይምሕሳብን ዘለዉ ጸገማት ንምፍታሕ ይሕግዝ እዩ ዝተባህለሉ ኮሚሽን ሃገራዊ ምክክር ተስፋ ተገይሩሉ ይርከብ። ኣብቲ ምክክር ድማ ስለ ሃገረ ይምልከተኒ ንዝበለ ኩሉ ንክሳተፍ ጻውዒት እናተገበረሉ እዩ። ኣብ ኢቲቪ መደብ ዳጉ ዝተሳተፈ ኣባል ፈጻሚ ስራሕ ቤት ምኽሪ መናእሰይ ኢትዮጵያ ኣይተ ይሁነኝ መሓመድ፣ ቅድሚ ሕዚ መናእሰይ ናብ ኲናት እዮም ዝጽውዑ ነይሮም፣ ሕዚ ግን ንሰላም ሃገርን ንምክክርን ኣበርክቶኦም ክዋጽኡ ይግባእ ኢሉ። የምክክር መድረኩ ላይ ደግሞ ወጣቶች ይሳተፉ ሲባል ታምነናል ማለት ነው። መናእሰይ ኣብቲ መድረኽ ዘተ ይሳተፉ እንትበሃል ተኣሚንና ኢና ማለት እዩ። እዚ ብምግባርና እንታይ ነትርፍ እንተኢልና፣ ቀዳማይ ነገር ኣብ ከባቢና፣ ሰፈርና፣ ኣብ ክልልና፣ ናብ ሃገርና ናብ ዘለዉ ጸገማት ኣጀንዳ ንሕዝ ማለት እዩ። ኣብዚ ውሽጢ ኣነ ከም ከባቢየን ከም ነባሪ ኣዲስ ኣበባን ዘየረዳድኡና ኣብ ቀጻሊ ጸገም ክፈጥሩ ይኽእሉ እዮም ዝብሎም ነገራት ብመልክዕ ኣጀንዳ ተታሒዞም ተዛቲናን ተመያይጥናን መፍትሒ ክነምጸሎም ይግባእ ዝብል ዕድል ክንረክብ ንኽእል ኢና። ካልእ ተዛትያይ መንቅሒ ማሕበረሰብ ኢዮብ ኣለማየሁ ድማ፣ መናእሰይ ኣብ ሃገራዊ ምክክር ምስታፎም ንቐጻሊ ህይወቶም ሃዋሁ ሰላም እናፈጠሩ ከም ዝኾነ ክሓስቡ ይግባእ ክብል ተዛሪቡ። የማህበራዊ ጉዳይ ክፍተቶች፣ ችግሮች አሉ፣ የምጣኔ ሀብት ችግሮች አሉብን፣ እንዲሁም ደግሞ የፖለቲካ ችግሮች አሉ። ጸገማት ማሕበራዊ ጉዳይ ኣለዉ፣ ጸገማት ምጣነ ሃፍቲ ኣለዉ፣ ከምኡ እውን ፖለቲካዊ ጸገማት ኣለዉ። ስለዚ በዚ ኣከያይዳ መንእሰይ ተረከብቲ ዓዲ ከም ምዃኖም መጠን ኣብዚ ምስታፎም ናይ ጽባሕ ህይወቶም ብሩህ እዩ ዝኸውን። ኣብ ከምዚ ዓይነት መድረኽ ምክክር ምስታፎም ስለ ቀጻሊት ኢትዮጵያ እንትንሓስብ እቲ ሕዚ ዘሎ መንእሰይ ተሳትፎ ምግባሩ ዓብዪ ኣስተዋጽኦ ከም ዝህልዎ ይኣምን። ኣብቲ ሃገራዊ ምክክር ብማሕበር ዝተወደቡ መናእሰይ ጥራሕ ዘይኮነስ ኣብ መላእ ሃገር ዘለዉ መናእሰይ ኩሎም ዝሳተፍሉ መንገዲ እናተመዓራረየ ምዃኑ እውን ተመላኺቱ። በአደረጃጀቶች ደረጃ ወጣቶችን እንዴት ነው ማሳተፍ ያለብን፣ ምንድን ነው ጥቅሙ የሚለው። ብመዳይ ኣወዳድባ መናእሰይ ከመይ ኢና ክንሳተፍ ዝግባእ፣ ጥቕምኹም እንታይ እዩ ዝብልን እንታይ ክንገብር ከም ዘለናን ተረዳዲእና ኢና። ንሕና ከም መናእሰይ መጠን ነቲ ዝተወደበ መንእሰይ ጥራይ ኣይኮነን፣ ኣብ ቤት ህንጸት ዝርከቡ መናእሰይ ኣለዉ፣ ከምኡ እውን ኣብ ዝተፈላለዩ ኩነታት ዝርከቡ መናእሰይ ከም ሰብ መጠን፣ ከም ሃገር፣ ከም በዓል ዋና ከም ዝሳተፉ ክንግንዘብ ይግባእ። ኣብ ጉዳይ ሃገራዊ ሰላም ቤት እምነታት እውን ክሰርሓ ከም ዝግባእ ተገሊጹ። ሃገር ኣብ ትደልየሉ እዋን ምርካብ ካብ ተወቃስነት የድሕን። ኣብ ዓውዲ ሕርሻ ጽዕንቶ ዘብጽሕ ዘሎ ለውጢ ከባቢ ኣየር ንምጽዋር ዝውሰዱ ስጉምትታት ተጠናኺሮም ንክቕጽሉ ምሁራት እቲ ዓውዲ ሓቲቶም። ኣብ ኢትዮጵያ እውን ለውጢ ከባቢ ኣየር ዝጻወሩ ቴክኖሎጂታት ናይ ምጥቃም ዓቕሚ እናዓበየ ምዃኑ ተገሊጹሎም። ንጸብጻብ ዋለልኝ ታምር፣ ደሃብ ያሲን። ስግኣት ለውጢ ከባቢ ኣየር ኣብ ኩሉ ዓውድታት ቁጠባ ጽዕንቶ ዘሕድር እኳ እንተኾነ፣ ኣብ ዓውዲ ሕርሻ ግና እንዳሓየለ መጺኡ ኣሎ። ኣብቲ ዓውዲ ጽሬት ምህርትን ልሙዕነት ሓመድን ምንካይ፣ ጎዳእቲ ባልዕ ኣዝርእቲ ምፍጣር፣ ምብዛሕን ምንካይን ዝናብ የብጽሖም ካብ መንጎ ዘለዉ ጽዕንቶታት ይጽርሑ። ኣብ ኢንስቲትዩት መጽናዕቲ ፖሊሲ ተመራማሪ ዓውዲ እንስሳት ዶክተር ደሳለኝ ቤኛ፣ ብምኽንያት ለውጢ ኣየር ዘፈር ሕርሻ ልዑል መጉዳእቲ እንዳበጽሖ እዩ ይብሉ። እርጥበታማ ቦታ ወይም ዌትላንድ የምንላቸው ቦታዎች ብብርኪ ሃገር ነዚ ጸገም ንምቅላል ምኽንያት ለውጢ ንብረት ኣየር ዝመጸሉ ግሪን ሃውስ ጋዝ ዝበሃል ምንካዩ እዩ። እዚ በብሃገሩ ክትግበር ኣለዎ። ኢትዮጵያ እውን ነዚ እጃማ ክተበርክት ይግባእ። ኣብ ኢትዮጵያ ተሓደስቲ ኣብ ዝኾኑ ሓይልታት ተፈጥሮ ምስራሕ ሃፍቲ ማይ ንምሕላው ስራሕቲ ሓለዋ ከባብን መርሃ ግብሪ ሓምለዋይ ኣሰርን ተጠናኺሩ ክቕጽል ከም ዝግባእ ተገሊጹ። ማህበረሰቡ በዘለቄታው ሓምለዋይ ኣሰር፣ ቀረብ ማይ ምርምር፣ ለውጢ ኣየር ክጻወሩ ዝኽእሉ ቴክኖሎጂታት ምውጻእ፣ ምጥቃም፣ ለውጢ ከባቢ ኣየር ሒዝዎም ዝመጽእ ጸገማት ምጽዋር ዘኽእል ዓቕሚ ምህናጽ እዩ። ንሱ ድማ ሕዚ እናሃነጽና ኢና። ዋላ እኳ ኢትዮጵያ ንለውጢ ከባቢ ኣየር ልዑል እጃም ተዘይገበረት፣ ዝበጽሕ ጉድኣት ንምንካይ ግና ዝተፈላለዩ ስጉምትታት ምውሳድ ይግባእ ዝበሉ ኣብ ዩኒቨርሲቲ ኣዲስ ኣበባ መምህርን ተመራማርን ፕሮፌሰር ኣለሙ መኮነን እዮም። በሀገር አቀፍ ደረጃ ራሕሲ ኣለዎም እንብሎም ከባብታት ሕዚ ብሰንኪ ለውጢ ንብረት ኣየር የለውን። ምህርቲ እንስሳት እውን ብዝተፈላለየ መንገዲ ዝነከየሉ ኩነታት እዩ ዘሎ። እዚ እውን ጽዕንቶ ለውጢ ንብረት ኣየር እዩ። ኣብ ኢትዮጵያ ጸገም ለውጢ ከባቢ ኣየር ንምፍታሕ ስትራቴጂ ተቐሪጹ ይስራሕ ምህላው ዝዛረቡ ኣብ ሚኒስቴር ሕርሻ ፕሮግራም ማናጀር ምጥንኻር ስርዓተ ምግቢ ዶክተር ከበደ በላይነህ፣ ለውጢ ንብረት ኣየር ምጽዋር ዘኽእሉ ቴክኖሎጂታት ናይ ምጥቃም ዓቕሚ እንዳዓበየ መጺኡ ኣሎ ኢሎም። አንዱ ግሪን ሌጋሲ ነው። ማሕበረሰብ ብዘላቕነት ክጥቀመሎም ዝግባእ ነገራት ኣለዉ። ንኣብነት እንስሳት ብለውጢ ኣየር እንትጥቅዑ ብተፈጥሮ ባዮሎጂካሊ መጻወሪ ሜላታት ይፍጠሩ እዮም። ከም ሕብሪ ቆርበት ምቕያር፣ ዘይበልዕዎም ዝነበሩ ምግቢ ምብላዕ፣ ዓርሶም ምስ ኩነታት ዘይኸይድ ኣለዉ። ኣብ ዝሓለፉ 20 ዓመታት ኣብ ኢትዮጵያ ልዕሊ 10 ቀንዲ ቀንዲ መርኣያታት ለውጢ ንብረት ኣየር ተስተውዒሎም እዮም። ኢትዮጵያ ኣብ ዙርያ ዓብዪ ግድብ ህዳሰ እትስዕቦ መትከል ኣብ ሓበራዊ ተረባሕነትን ፍትሓዊ ክፍፍልን ዝተመርኮሰ ምዃኑ ዋና ዳይሬክተር ምትሕብባር ህዝባዊ ተሳትፎ እቲ ግድብ ዝኾኑ ዶክተር ኣረጋዊ በርሀ ተዛሪቦም። ኣብ ዝሓለፈ ሃገራት ተፋሰስ ኣብ ከተማ ኣዲስ ኣበባ ዘካየዶ ኣኼባ ብዘይ ስምምዕ ምዝዛሙ ነዚ መትከል ንዘይምስዓብ ዝግበር ምንቅስቓስ ኣካል እዩ ድማ ኢሎም እቶም ዋና ዳይሬክተር። ዝርዝሩ ከም ዝስዕብ ክቐርብ እዩ። ኢትዮጵያ ኣብ ዙርያ ዓብዪ ግድብ ህዳሰ እትስዕቦ መርህ ኣብ ሓበራዊ ተረባሕነት፣ ፍትሓዊ ክፍፍል፣ ልምዓትን ዕቤትን ዝተመርኮሰ ከም ዝኾነ ዋና ዳይሬክተር ምትሕብባር ህዝባዊ ተሳትፎ እቲ ግድብ ዶክተር ኣረጋዊ በርሀ ይገልጹ። ዓብዪ ግድብ ህዳሰ ዶብ ተሳጋሪ ሩባ ከም ምዃኑ መጠን ኣብቲ ዝሳገረሉ መንገዲ ዘለዋ ሃገራት ማዕረ ተሳተፍቲ ክኾና ከም ዘለወን ዓለም ለኻዊ ሕግታት ከም ዝድንግጉ እውን የብርሁ። ኢትዮጵያ ሒዛቶ ዝኒሃ መስመር እቲ ማይ ናይ ኩላህና እዩ። ንበይንትና ክንብሕቶ ኣይንብልን። ድንበር ተሻጋሪ እስካዕ ዝኾነ እቲ ሩባ ኣባይ፣ ኣብቲ ዝሻገረሉ መንገዲ ዘለዉ ሃገራት ማዕረ ተሳተፍቲ ክኾኑ ኣለዎም። ነዚ ከዓ ዓለም ለኻዊ ሕግታት ኣለዉ እዮም። ነዚ ዝገዝእ ዓለም ለኻዊ ሕግታት ኣለዉ እዮም። ብቲ ዓለም ለኻዊ ሕግታት ተመሪሕና ክንከይድ ኣለና ዝብል ኣቋም ሒዛ ፍትሓዊ ዝኾነ ክፍፍል ክግበር፣ ኣመኽንያዊ ዝኾነ ክፍፍል ክግበር፣ ሪዘነብል። ዘለናሉ 21 ክፍለ ዘበን ምኽንያታዊ ዝኾነ ኣብ ሳይነሳዊ መጽናዕቲ ዝተመስረተ መንገዲ ተኸቲልካ ዝንበረሉ ግዜ እዩ ዝበሉ እቶም ዋና ዳይሬክተር፣ ነዚ ዘይምትግባር ናብ ውድቀት ዘምርሕ መንገዲ ከም ምስዓብ እዩ እውን ይብሉ። ኣብ ዝሓለፈ ሃገራት ተፋሰስ ብተደራደርተን ኣቢለን ኣብዚ ኣብ ከተማ ኣዲስ ኣበባ ዘካየድኦ ዝርርብ ብዘይ ስምምዕ ምዝዛሙ መርህ ሓበራዊ ተረባሕነት ንዘይምስዓብ ዝግበር ምንቅስቓስ ኣካል ምዃኑ ተዛሪቦም። ዝገርመኪ እቲ ዘበኑ 21 ክፍለ ዘመን፣ ብኣመኽንዮ፣ ብሳይንሳዊ ጽንዓት፣ ሰብ ዝነባበረሉ ግዜ እዩ። ስኡልካ ብሆያ ሆየ፣ ብፈኸራ፣ ብጭርሖ መፈክር ብምስማዕ፣ ብኸበሮ ኣይኮነን፣ ብደርፊ ኣይኮነን። ብፅንዓት፣ ብኣመኽንዮ፣ ብሪዝን፣ ብሳይንሳዊ መንገዲ እናተመራሕኻ ምኻድ ዘለናሉ መዋእል። ስለዚ እዚ እንድሕር ዘይተኸቲልካ ወዳቂ ኢኻ። ንግዚኡ ተወሰነ ደገፍቲ ሒዞም ጫውጫው ክብሉ ይኽእሉ፣ ግን ካብቲ ኣመኽንያዊ ዝኾነ፣ ካብቲ ብፅንዓት ዝተደገፈ መንገዲ ግን ዘለሓጥሓጥ ምባል ኣይከኣልን። ብ2015 ዓመተ ምህረት ብፈረንጂ ኣቆፃፅራ ኣብ ካርቱም ተሰማምዕሉ ናይ ምርድዳእ መትከላት ዝብል ስምምዕነት ብኡ ክደፍኡ ኣይደለዩን። ስለ ዘይደለዩ እቲ ስምምዕነት፣ እቲ ዝርርብ ጥቁው ዝኾነ ነጥቢ ክበፅሑ ኣይከኣሉን። ይኹን እምበር ብምኽንያት እዚ ጠጠው ዝበለ ህንፀት ይኹን ምምላእ ማይ ዓብዪ ግድብ ህዳሰ ከም ዘይህሉን ህዝብን መንግስትን ኢትዮጵያ ኣብ ፅኑዕ መርገፂ ፍትሓዊ ክፍፍል ተመርኪሱ ልምዓቱ ክቕፅል እዩ ኢሎም እቶም ዋና ዳይሬክተር ምትሕብባር ህዝባዊ ተሳትፎ። ቀዳማይ ዙር ውሃ ማይ ክመልእ ከሎ ኣይትመልእዋን ኢኹም ይብሉ ነይሮም። ካልኣይ ዙር ክንመልእ ኢና ክበሃል ከሎ ከዓ ኣይትመልእዋን ኢኹም ይብሉ ነይሮም። ሳልሳይ እውን ከምኡ፣ ራብዓይ እውን ከምኡ። ሕዚ ንሕና ሓምሻይ እንተድልዩ እውን ክንመልእ ኢና። ያው ዝለመድናዮ ፈኸራ ክንሰምዕ ኢና። ህዝቢ ኢትዮጵያ፣ መንግስቲ ኢትዮጵያ ግን ፅኑዕ መርገፂ፣ ፍትሓዊ ዝኾነ መርገፂ፣ ናይ ህልኽ ዘይኮነ ፍትሓዊ ዝኾነ፣ ንዑ ንረዳዳእ፣ እቲ ፍትሓዊ ክፍፍል ይገበር፣ ኣመኽንያዊ ክፍፍል ይገበር፣ ብሓባር ንዕበ፣ ብሓባር ንማዕብል፣ እቲ ማይ ናይ ኩላህና እዩ፣ ተፈጥሮ ዝሃበና እዩ ኢሉ ብቕንዕና ስለ ዝኣምን፣ እዚ ከዓ ኣብ ግልፂ ኣደባባይ ስለ ዝዛረቦ ብኡ መንገዲ ክቕፅል እዩ። ስለዚ ዘይሩ ዘይሩ ዝቕኑዕ መስመር ክደፍአሉ ስለ ዝኾነ ንድሕሪት ዘይብለሉ እዩ። ካልኣይ እውን ናይቲ ህዝቢ ፅንዓት እውን እኒሄ። ህዝቢ ፀኒዑ ይሕግዝ እዩ ዘሎ፣ ይደፍእ እዩ ዘሎ። መውፅእ ካብ ሽግርና ከዓ ኣብዚ መንገዲ እዚ እዩ። ዓብዪ ግድብ ህዳሰ ኣብዚ ሕዚ እዋን ህንፀቱ ልዕሊ 90 ሚእታዊ ምብፅሑ እውን ዶክተር ኣረጋዊ በርሀ ምስ ኢቲቪ ትግርኛ ኣብ ዝነበሮም ፃንሒት ኣብሪሆም እዮም። ዜና ዕዳጋ። ብሓቅነት ግብሪ ንሃገር ዝኸፍሉ ሰብ ሃፍቲ ሓርበኛታት ሃገር ምዃኖም ቀዳማይ ሚኒስተር ዶክተር ኣብይ ኣሕመድ ገሊፆም። ብኣሰናዳእነት ሚኒስተር እቶት ግብሪ ንክብሪ ሃገር ብዝብል መሪሕ ሓሳብ ኣካል ምንቅስቓስ ኣታዊ ታክስ ዝኾነ መበል ሓምሻይ ዙርያ መርሃ ግብሪ ፍልጦን ምስጋናን ከፈልቲ ግብሪ ተሳሊጡሎም። ዮሃንስ ፍስሃ ኣሰናዲእዎ ኣሎ፣ ሙሉ ብርሃን ግርማይ። ብኣዳላይነት ሚኒስተር እቶት ግብሪ ንክብሪ ሃገር ብዝብል ኣካል ምንቅስቓስ ኣታዊ ታክስ ዝኾነ መበል ሓምሻይ ዙር ስነ ስርዓት ኣፍልጦ ከፈልቲ ግብሪ ተሳሊጡ። ኣብቲ ስነ ስርዓት ኣፍልጦን ምስጋናን ቀዳማይ ሚኒስተር ዶክተር ኣብይ ኣሕመድ ዝተረኸቡ እንትኾን፣ ንሓቀኛ ከፈልቲ ኣታዊ ኣፍልጦ ንምሃብ እዚ መርሃ ግብሪ ምስላጡ እቶም ከፈልቲ ግብሪ ንሃገር ኾነ ንመንግስቲ ዘለዎም ፍቕርን ሓቀኝነት ንምምስካርን ንምብርትታዕ ከም ዝኾነ ገሊጾም። አርበኝነት ክላሽ አንግቦ መፋለም ብቻ አይደለም። ሓርበኝነት ክላሽ ሒዝካ ምቅላስ ጥራይ ኣይኮነን። ሓርበኝነት በዚ እውን ይግለጽ። ፈጢሩ፣ ሰሪሑ፣ ንኻልኦት ወገናት እውን ዕድል ስራሕ ፈጢሩ፣ ዝግብኦ ንባዕሉ ትሪፉ፣ ንመንግስትን ንህዝብን ዝግባእ ድማ ብሓቀኝነት ምሃብ መግለጺ ሓርበኝነት እዩ። ሎሚ ብቁጽሪ ንእሽተን ዝኾኑ ሓርበኛታት ሃገር ንምሽላም ኣብዚ ቦታ ብምርካብና ብጣዕሚ ደስ ኢሉኒ እዩ። ሉዓላውነት ሃገር ክረጋገጽ ዝኽእል ሃገር ንዜጋታት ካብ ጽግዕተኝነት ምግቢ ምንጋፍ ተኽኢላ እዩ ዝበሉ ቀዳማይ ሚኒስተር ዶክተር ኣብይ ኣሕመድ፣ ነዚ ንምዕዋት ድማ ኩሉ ዜጋ እጃሙ ክወፊ ከም ዝግባእ ኣተሓሳሲቦም። ሊታረስ የሚችል መሬት እጅግ የበዛ። ክሕረስ ዝኽእል መሬት ማይ እንዳሃለወና ብዙሕ መንእሰይ የለና። ሕዚ ድማ ንቴክኖሎጂ ዝቐረበ ስርዓት ኣሰራርሓ ስለ ዝጀመርና ብምግቢ ዓርስና ብምኻል መበል ሳልሳይ ሉዓላውነት ክነረጋግጽ ይግባእ። ተነኣሰ ደቅና ብምግቢ ጽግዕተኛ ዝኾነት ሃገር ከይወርሱ ብሓባር ክንጽዕር ይግባእ። ክነዕውቶ ድማ ኢና። ዕቤት ቁጠባ ሃገር ንምዕባይ ሴክተራት ውልቀ ዘለዎም እጃም ዝለዓለ ብምዃኑ መንግስቲ ነዚ ኣብ ግምት ብምእታው ካብ ዝሓለፉ ዓመታት ብዝሓሸ ብርኪ ነዚ ዘፈር ሓገዝ ፋይናንስ እናገበረ ምዃኑ እውን እቶም ቀዳማይ ሚኒስተር ሓቢሮም። ከለውጡ በፊት ከ70% በላይ ቅድሚ ለውጢ ልዕሊ 70% ዝኾን ኣብ ባንክታት መንግስትን ውልቀን ተቐማጢ ካብ ዝኾነ ሃብቲ ልዕሊ 70% ዝኾን ልቓሕ ዝፈስስ ንፕሮጀክት መንግስቲ ነይሩ። ውልቀ ትካላት ኢትዮጵያ ካብ ዘለዎ ሓፈሻዊ ሃብቲ 30% ዝኾን ብመልክዕ ልቓሕ ይረኽቡ ነይሮም። ሎሚ ዓመት ንዘፈር ውልቀ 86%፣ ንመንግስቲ ድማ 14% ኣብፂሕናዮ ኢና። እዚ ኣብ ኣሜሪካ እንተዝኾን ብእግሪ እንተይኮነስ ብርእሶም ደው ኢሎም መጣቕዑ ነይሮም። ኢትዮጵያ ብዝተፈላለዩ ፀገማት ትፈተን እምበር ቁጠባ ሃገርና ግና እናዓበየ እዩ ዝበሉ ቀዳማይ ሚኒስተር ዶክተር ኣብይ ኣሕመድ፣ ካብ ዝርከብ ኣታዊ እውን ዓበይቲ ፕሮጀክትታት እናተሃነፁ ከም ዘለዉ ኣረዲኦም። ዘንድሮም ሰምታችሁ እንደሆነ 7.2% ሎሚ ቐነ ሰሚዕኩም ተኾይንኩም 7.2% ዕቤት ምምዝጋብ ክኢልና ኢና። እዚ ዕቤት ብዓለም ኮነ ብኣፍሪካ ቅልጡፍ ዕቤት እናርኣዩ ካብ ዘለዉ ሃገራት ተመዲብና ኢና። ብርግፀኝነት እነግረኩም ነገር ተሃልዩ ካባኹም ብንእክቦ ኣታዊ ዓበይቲ ፕሮጀክትታት እናሃነፅና ኢና። ኣብ ኢትዮጵያ 2400 ኪሎ ሜትሮ ኮንክሪት ፅርግያ እናተሰርሐ እዩ። ኣብ ሎሚ ዘመን ኣብ ዝተሳለጠ ስነ ስርዓት ኣፍልጦ ሓቀኛ ከፈልቲ ኣታዊ 50 ብብርኪ ፕላቲኒየም፣ 150 ድማ ብወርቂ፣ 300 ብብርኪ ብር ከምኡ እውን 14 ፍሉይ ተሸለምቲ ኣፍልጦን ሽልማትን ተዋሂብዎም እዩ።